በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ። ስንክሳር ዘወርሃ ነሐሴ፣ ዕለት 2 ነሐሰ። በዛ ዕለት እዚኣ ቅድስቲ ኣትናስያ ኣዕረፈት። እዛ ቅድስቲ እዚኣ ካብ ሃገረ መኑፍ ነበረት። ወለዳ ሃብታማት ነበሩ። ወለዳ ምስ ሞቱ ኸኣ ጽቡቕ ሓሳባት ሓሰበት። ንሱ ድማ እቲ ገዛኣ መዕረፊ ኣጋይሽ ንመነኮሳትን ንገያሾን ክገብሮ በለት እሞ፣ ከምኡ ድማ ገበረቶ። ነቶም ናብኣ ዝመጹ ኣጋይሽ ንኹሎም ትቕበሎም፣ ኩሉ ገንዘባ ክሳብ ዝውዳእ ኸኣ ዘድልዮም ዝኾነ ትህቦም ነበረት። ከምዚ ኢላ ሰናይ ግብሪ ክትገብር ከላ፣ ገለ ክፉኣት ሰባት መጺኦም ድማ በቲ ክፉእ ምኽሮም እቲ ጽቡቕ ሕልናኣ ናብ ግብሪ ርኽሰት ከም ዝቐንን ገበርዎ። በዚ ኸኣ እቲ ቤት መላእኽቲ ዝነበረ ገዛኣ ቤት ዝሙት ኮነ። ኣብኡ ኸኣ ንሕሱር ግብሪ ሓጢኣት ንዝመጸ ኹሉ ትቕበል ነበረት። ዜናኣ ድማ ኣብ ገዳም ኣስቄጥስ ዘለዉ ቅዱሳን ተሰምዐ እሞ፣ ብኣኣ ዓቢ ሓዘን ሓዘኑ። ንኣባ ዮሃንስ ሓጺር ጸውዕዎ እሞ፣ እቲ ኣብኣ ዝኾነ ነገር ነገርዎ። ናብኣ ኸይዱ ምስኣ ፍቕሪ ገይሩ፣ ክንዲ እቲ ንሳ ቅድም ትገብረሎም ዝነበረት፣ ንሱ ኸኣ ነብሳ ንኸድሕና ለመንዎ። ኪዳ በልዎ። ንሱ ኸኣ ትእዛዞም ተቐቢሉ፣ ብጸሎቶም ክራድእዎ ድማ ለመኖም። ሽዑ ቅዱስ ኣባ ዮሃንስ ሓጺር ተንሲኡ ናብቲ ዘላቶ በጽሐ። ነታ ሓላዊት ኣፍ ደገ ገዛኣ፣ "ንእመቤትኪ ምምጽአይ ንገርያ" በላ። ምስ ነገረታ ኸኣ፣ ንሱ ንግብሪ ሓጢኣት ዝመጸ መሲልዋ፣ ተሸላሊማ ኣብ ዓራታ ተቐሚጣ፣ "እቶ በልዮ" በለታ። ንሱ ኸኣ፣ "ዋላ ሓደ ናብ ጽላሎተ ሞት እንተኸድኩ፣ ነቲ እኩይ ኣይፈርሆን እየ፣ ምኽንያቱ ንስኻ ምሳይ ኣሎኻ" ዝብል መዝሙር እናዘመረ ኣተወ። እዚ ቅዱስ ኣቦ ምስ ኣተወ፣ ንሳ ኸኣ ኣብ ዓራታ ኣቐመጠቶ። ንሱ ድማ ዓይኒ ዓይና እናጠመተ፣ "ንስኺ ስለምንታይ ንጎይታና ኢየሱስ ክርስቶስ ኣሕዘንክዮ? ምስጋና ንዕኡ ይኹን፣ እቲ ናይ ቀደም ጽቡቕ ተግባርኪ ሓዲግክስ ናብዚ ሕሱር ተግባር ተመሊስኪ" ኢሉ ክግስጻ ጀመረ። ንሳ ኸኣ ነዚ ዘረብኡ ምስ ሰምዐት ቀጥቀጥ ኢላ ምኽኽ በለት። ንሱ ኸኣ ልባ ከም ዝተሰብረ ፈለጠ እሞ፣ ርእሱ ኣድኒኑ በኸየ። ንሳ ኸኣ፣ "እንታይ ኮንካ ትበኪ?" በለቶ። "ሰይጣውንቲ ኣብ ገጽኪ ክጻወቱ እርእዮም ስለ ዘለኹ፣ በዚ ኸኣ እበኽየልኪ ኣለኹ" በላ። "እሞ እንተ ተነሳሕኩ ኣምላኽ ይቕበለኒ ዶ?" በለቶ። ንሱ ኸኣ፣ "እወ ይቕበለኪ" በላ። "በል እኔኹ፣ ናብ ዝደለኻዮ ውሰደኒ" በለቶ። "በሊ ተንስኢ፣ ንዕናይ ሰዓብኒ" በላ። ንሳ ኸኣ ብድድ ኢላ ሰዓበቶ እሞ፣ ክሳብ ምሸት ከዱ። ምስ ዓረበ ኸኣ ኣብቲ በረኻ ንኽሓድሩ ካብቲ መገዲ እልይ በሉ እሞ፣ ንዓኣ፣ "ንስኺ ኣብዚ በይንኺ ዕርፊ፣ ደቅሲ" ኢሉ፣ ንሱ ኸኣ ካብኣ ርሕቕ ኢሉ በይኑ ደቀሰ። ፍርቂ ለይቲ ጸሎቱ ምስ ወደአ፣ ካብ ምድሪ ክሳብ ሰማይ ዝበጽሕ ናብኣ ዝወርድን ዝበርህን ዓንዲ ብርሃን ረኣየ። መላእኽቲ ድማ ነብሳ ጸይሮም ረኣዮም። ተንሲኡ ኸኣ ናብኣ ኸደ እሞ፣ ኣዕሪፋ ሞይታ ረኸባ። ኣብ ምድሪ ሰጊዱ ኸኣ ንእግዚኣብሔር ብዛዕባኣ ክገልጸሉ ለመነ። ከምዚ ዝብል ቃል ድማ ናብኡ መጸ። ካብ ገዛኣ ምስ ወጸት ንስሓኣ ተቐቢሉላ እዩ። ካብቶም ብዙሕ ዓመታት ዝንስሑ ዝበለጸ ተቐቢሉላ እዩ። ቅዱስ ዮሃንስ ከኣ ናብቲ ገዳም ከይዱ ነቶም ዝለኣኽዎ ቅዱሳን ኣረጋውያን እቲ ኹሉ ኣብኣ ዝኾነ ነገሮም። ንሳቶም ከኣ መጺኦም ገኒዞም ቀበርዋ። እግዚኣብሔር ብጸሎታ ይምሓረና ንዘለኣለም ዓለም ኣሜን። ሰላም ለኣትናስያ ለተሊወ ክርስቶስ ፌማ፣ በምክረ ሐጺን ዮሐንስ ኢከማ፣ ሶበ መነነት ዓለመ ወገደፈት ትርሲተ ዘማ፣ ነፍሳ ወሰዱ መላእክት እንዘ ይሃልዩ በዜማ፣ በዕለተ ዶሚና ሰማዕት ኣዕረፈት እምጻማ። ሰላም ንኣትናስያ ንምስዓብ ክርስቶስ ፌማ፣ ብምኽሪ ዮሃንስ ሓጺር ዘይኮነ ዮሃንስ ከማ፣ ንዓለም ምስ ነዓቐት ምስ ገደፈት ሽልማት ዘማ፣ መላእኽቲ ነፍሳ ወሰዱ እናዘመሩ ብዜማ፣ ዶሚና ሰማዕት ዝዓረፈሉ ዕለት ንሳውን ኣዕረፈት ካብ ድኻም ካብ ጻማ። በዛ ዕለት እዚኣ ንዶሚና ሰማዕትን ኣሕዋቱን መዘከርትኦም እያ። በረኸቶም ምሳና ይኹን ንዘለኣለም ዓለም ኣሜን። በዛ ዕለት እዚኣ ቅድስቲ ኢዮጰራቅስያ ኣዕረፈት። እዛ ቅድስቲ እዚኣ ካብ ኣዝማድ ነገስታት እያ። ስም ኣቦኣ ኣጤገኖስ ይበሃል። ኣማኻሪ ነገስታት እዩ። ስም ኣዲኣ ኸኣ ኢዮጰራቅስያ እያ። ጾምን ጸሎትን እናዘውተሩ ውላድ ክህቦም ናብ ጎይታና ይልምኑ ነበሩ። ነዛ ቅድስቲ እዚኣ ምስ ወለድዋ ኸኣ ብስም ኣዲኣ ኢዮጰራቅስያ ኢሎም ሰመይዋ። ድሕሪ ቁሩብ እዋን ኣቦኣ ኣዕረፈ። ንጉስን ንግስትን በኸይሉ። ንቅድስቲ ኢዮጰራቅስያ ድማ ኣዲኣ ኣብ 7 ዓመታ ናብ ደብረ ደናግል ወሰደታ። ነተን ደናግል ስነ ስርዓተን ሕያውነተን ምስ ረኣየት፣ "ምእንቲ ምንታይ ኢልክን ኢኽን ትግዝኣ ዘለኽን?" በለተን። ንሳተን ከኣ ምስጋና ንዕኡ ይኹን ምእንቲ ጐይታና ኢየሱስ ክርስቶስ በልኣ። ኣበይ ኣሎ ክርስቶስ በለተን። ስእሊ ጐይታና ኣርኣያኣ። ምስ ረኣየቶ ሰገደትሉ፣ ኣብ እግሩ ተሳለመቶ። ናብታ ዲያቆናዊት ከይዳ ድማ ከመንክስዋ ሓተተት። ነዲኣ ኸኣ ክትምንኩስ ከም ዝደለየት ነገርዋ። ኣዲኣ ኸኣ ነታ ዲያቆናዊት ሃበታ። ኣብተን ደናግል ኩለን እውን ሓደራኽን ኢላ ኣረኪባታ ኸደት። ድሕሪ ቁሩብ መዓልታት ከኣ ኣዲኣ ዓረፈት። ኢዮጰራቅስያ ኸኣ ኣልባስ ምንኩስና ለበሰት። በብሰሙን ዕለት እናጾመት ትጋደል ነበረት። ሰይጣን ከኣ ኣብ ልዕሊኣ ቐንአ እሞ ፈተና። ሓንሳብ ኣብ ማይ ኣእተዋ፣ ሓንሳብ ዕንጸይቲ ክትኣሪ ኸላ ብምሳር ከም ትቖስል ይገብራ፣ ሓንሳብ ከኣ ፍሉሕ ማይ ይኽዕወላ፣ ሓደ ሓደ ግዜ እውን ይትንክፋ ነበረ። ነተን ደናግል ኣሓት ከኣ ትለኣኸን ነበረት። ንሰን ከኣ ሓንሳብ ሓዊ ኣብ ምእጓድ፣ ሓንሳብ መግቢ ብምስንካት፣ ሓንሳብ ብምቕዳሕ ማይ ይልእክኣ እሞ ንኹሉ ስራሕ ኣይትህከን፣ ኣብ መደቀሲ ፈጺማ ኣይትድቅስን ነበረት። በብ40 መዓልቲ ደው ኢላ ብጸሎት ተሕልፎ ነበረት። ደናግል ከኣ ብጽንዓት ተጋድሎኣ ብኣኣ ተደነቓ። እግዚኣብሔር ከኣ በእዳዋ ተኣምራትን መንክራትን ኣርኣየ። ኣብ ልዕሊኦም ክትጽሊ ኸላ ሕሙማት ይሓውዩ፣ ኣጋንንቲ ዝነበሮም ይወጹ፣ ሓንካሳት ቀኒዖም ይኸዱ፣ ዕዉራት እውን ይርእዩ ነበሩ። ኢዮልያ ዝስማ ሓንቲ ድንግል ነበረት። ንሳ ኣቐዲማ መጻሕፍትን ግብሪ ምንኩስናን ዝመሃረታ እያ። ብኹሉ ስራሓ ትተሓባበራ ነበረት። ኣጸቢቐን ይፋቐራ ነበራ። ኢዮጰራቅስያ 30 ዓመት ምስ ገበረት ኢዮልያ ዲያቆናዊት ራእይ ረኣየት። ንኢዮጰራቅስያ ሰማያዊ መርዓውን ዘይውዳእ ሓጎስን ናብ ዘለዎ ናብ ኣዳራሽ መንግስቲ ከዕርግዋ ከለዉ ረኣየት። ምስ ተበራበረት ንኢዮጰራቅስያ ግዜ ዕረፍታ ከም ዝቐረበ ፈለጠት። ንጽባሒቱ ነተን ደናግል ነገረተን። ናብኣ ምስ ከዳ ድማ ብርቱዕ ሕማም ረስኒ ሓሚማ ጸንሓተን። በኸያላ፣ ክትጽልየለን ለመናኣ። ንሳ ኸኣ መረቐተን እሞ ኣዕረፈት። ኣብ መቓብር ኣዲኣ ድማ ተቐብረት። ኢዮልያ ፈታዊታ ኸኣ ኣብ መቓብራ ኸይዳ ጸለየት እሞ ኣብ ሳልስታ ኣዕረፈት። በረኸተን ናይዘን ቅዱሳት ደናግል ምሳና ይኹን ንዘለኣለም ዓለም ኣሜን። ሰላም ለኢዮጰራቅስያ እንተ ኣርትዐት ፍናወ፣ ከመ ታስተኀፍር በገድል ጽኑዓነ ኃይል እደወ፣ ኣመ ኣቍሰላ ጸላኢ እስከ ብዝኀ ደማ ተክዕወ፣ እንበለ ታስተጋብእ እምተዘርዎ እንተ ኀጠወት ዕፀወ፣ ሶበ ሰአላሃ ኣኃት አበየት አቲወ። ሰላም ንኢዮጰራቅስያ መገዳ ዘቃንዐት፣ ብገድሊ ከተሕፍር ጽኑዓት ሓይሊ ሰብኡት፣ ጸላኢ ምስ ኣቑሰላ ደማ ክሳብ ዝውሕዝ ብብዝሓት፣ ካብ ዝተበተኖ ከይኣከበት ዝረኣየቶ ዕንጸይት፣ ኣሓት ምስ ለመናኣ ምእታው ኣበየት። ዘቕረብክዎ ማህሌት ኣዘኻኺረ ኣእላፍ፣ ካብቶም ኣዘውቲሮም ዘገልግሉኻ ኩሉ ግዜ ብዘይ ምዕራፍ፣ እንዳኸንብብ ተቐበል ናይ ድኽነተይ መጽሓፍ፣ ዝገበርካ ጎይታ ናይታ መበለት መባእ ውኩፍ፣ ካብ ዘእተውዎ ሃብታማት ናይ ሃብቶም ተረፍ፣ ቅዱሳን ነቢያት ሃዋርያት እውን ሰባኽያን፣ ሰማእታት ምስ ጻድቃን፣ ደናግል ከኣ መነኮሳት እውን ሄራን፣ ባርኾት ባርኹ ማሕበር እዛ ቅድስቲ ቤተ ክርስቲያን፣ ካብ ዝዓበየ ሽማግለ ክሳብ ዝነኣሰ ህፃን፣ ንዝጸሓፎ ብመጽሓፍ፣ ንዘጸሓፎ እውን ብምድራስ፣ ንዘንበቦ ንዝተርጎሞ ብልሳን ሓዲስ፣ ንቓሉ እውን ዝሰምዐ ብእዝኒ መንፈስ፣ ብጸሎት ኣዲኡ ማርያም ዓራቒት ካብ ኩሉ ምብኣስ፣ ኣሕቢሩ ይምሓረና ኢየሱስ ክርስቶስ። ሰላም ንዓኹም ጻድቃን ምስ ሰማይት፣ ዘዕረፍኩም በዛ ሎሚ ዕለት፣ ንዓለም ዘሰነፍኩም ኢኹም ንስኻትኩም ብኹሉ ትዕግስት፣ ኣብ ቅድሚ ፈጣሪ ለምኑ ብኹሉ ሰዓት፣ ብዘይካ ንስሓ ንዓና ከይወስደና ሞት። ሰላም ንዓኹም ናይዛ ዕለት እዚኣ ጻድቃን ኩልኹም፣ ሰብኡትን ኣንስትን በብኣስማትኩም፣ ቅዱሳን ሰማይን ምድርን ማሕበር ስላሴ ንስኹም፣ ምእንቲ ማርያም ኣዲኡ ዘክሩና ብጸሎትኩም፣ ንኽትሕልዉና ተማሕጺንና ኣሎና ብናይ ክርስቶስ ደም።